ጸማም ብምንታይ እሺ? በዝኑ። በዝኑ? ዛረ ደቦይ ፍቕሪ። ጸማም እሺ ትቶ? እሞ ንዓይ ሓትነይ ተዘይኮይና ኣባ እንታይ ትብሉኒ ኣለኹም? እስኪ ነፍቃሪትካ ደርፊ ጋብዝ። ማልዶ ከንፋስጋ እንዲቆየኝ ደጅ፣ ምነው ጠረንሽ ጥለሽው ባትሄጂ፣ ኧረ ልቤ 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 ሚዛን አልባ፣ የቅጽበት ረሲዐያ። ማውዳ ናይ ታሕቲ እያ እምበር። ሰላም ሰላም ቤተሰብ። ሰላም ሰላም። ዳሕና ዶ ውዒልኩም? ከመይ ኣለኩም? ኣንሕና ደሓን ኣለና። ንሎሚ ድማ ንዓኹም ብሰሓቕ ፍትሕ። ሕጉስ ጉስ ጉስ። ፍትሕ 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 ትሕ ትሕ። ዘብል ቪድዮ ሒዝናልኩም መፂና ኣለና። Yes! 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 ሰብስክራይብ። Subscribe. Yeah, subscribe. Subscribe. ብምግባር ቤተሰብ ኩኑና። ፍቕርኹም ድማ ላይክ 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 ብምግባር ግለፁ ኢኹም። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። ክሳዕ መወዳእታ ሓቢርኩምና ጽንሑ። ኣፍላን መዘንግዕን ተዳሎ። ሕጉስ ጉስ ጉስ። እኔና። ምስ ኣብርሃም። ዳኒ። ምስ ኣዱ። ክቡር ዶክተር ኣብይ ለማ ይበሃል። እሺ ዳኒ፣ ሕቶታት ክንሓተካ ኢና። እሺ። እስቲ ከይጠነሰ ዝወልድ ፍጡር። እ? ከይጠነሰ ዝወልድ ፍጡር። ኣሎ ድዩ? ሰዓካ ዲኻ? ቆም እባ ብለኒ። መልሰ። ካብ እንታይ? ካብ እንስሳ ድዩ? ካብ ደስ ዝበለካ። ዞሮ ፍጡር ምዃኑ እዩ። ወይ እንዴ። ሞክር። ተመን? እዋይ ልበይ። ኮነ። ሰብኣይ። ዓይነ ስውር ከፍቅር ይኽእል ዶ? ይኽእልዎ። ከመይ? ብልቢ፣ ልቢ እዩ ዘፍቅር እምበር ዓይኒ ኣይኮነን ዘፍቅር። እሞስ ከመይ ገይሩ ርእዩ እዩ ዘፍቅር? ልቢ እዩ ዝርኢ እምበር ዓይኒ ኣይኮነን ዝርኢ። እሞ ዘይረኣየስ ልብስ፣ እሞ ዘይረኣየስ ንዓይ እኳ ከይረኣኸ ተፍቅረኒ? እወ፣ ብድምጻ ክስሕቦ ይኽእል። ርህራሄኣ ካሊእ ማልያስ ክስሕቦ ይኽእል እዩ። ጸማም ይሽትት ዶ? ጸማም ዶ ይሽትት? እወ ይሽትት። ከመይ ገይሩ? ብእዝኒ እዩ ዘሽትት። በፍንጭ እዩ ዘሽትት እያ። ወይ፣ ወይ። እሺ። ወድን ጓልን ዝፈልዮም ክፍለ ኣካላት ኣርባዕተ። ወድን ጓልን ዝፈልዮም ኣካላት፣ ቦታታት ማለት እዩ። ፓርት። እሺ፣ ወድን ጓልን ዝፈልዮም ኣካላት። ኣካል ድዩ? ኣበይ ዲኹም መጺኹም? ሓደ እንታይ ይበሃል እኒኦ? ጾትኦም። እሺ። ሓደ ዶ? ካብኡ ይፍለዩ ዓይነት እንስሳ። ኣካላቶም ድዩ? ግድን ኣርባዕተ ማ ኣይክህልዎምን። ኣርባዕተ የብሎምን። ብኣርባዕተስ ክፍለዩ ይኽእሉ። ይፍለዩ እዮም። ኣርባዕተስ የብሎምን። ኣርባዕተ። እስኪ ጽንሕና ንዓኹም ዶ? ዋይ፣ እንታይ ደኣ ክትርኢ ከለኻ ሓሪፍ ትመስል ወደይ። ዋይ። ኣርባዕተ መፍለዪ ክህልዎም ይኽእል። ሓደ ጾትኦም ኢለኪ ኣለኹ። ካልኣይ ደረት። ደረት። ሳልሳይ ደረት ግን ንእሽተይ እየ። እንታይ ነብራ? ግልፂ ገበረለይ። ደረት ከም ደረት። ኖ፣ ኖ፣ እሞ መጥበብቲ ንኣብነት፣ ጓል ኣንስተይቲ ሕዳያት እኒኦ? እወ። ዋዛ ጽቡቕቲ። ግልፂ ደረት እኒኦ ጓል ኣንስተይቲ? እወ፣ ደረት ማለተይ ሲ፣ ጓል ኣንስተይቲ ውጡን እኒኦ፣ ወዲ ተባዕታይ ጥዑይ የብሉን። ወይ ኣነ፣ OMG። ጨጉርኻ ተበርሐ እኮ ሰብ ምሁር ይመስሎ። ካሊእ? ካልኣይ ድማ፣ ሳልሳይ ድዩ ዝቕበል? ሳልሳይ ድማ ኣብ እንታይ ይበሃል? ኣብ ኣጆኻ። እ? ኣጆኻ። ኣይ፣ ኣብ እንታይ ድዮም ክፍለይ ዝኽእል መስለኪ ሳልሳይ? ኣብ ጾታዊ ርክብ ግዜ ግዛዕ ማለት እዩ። እቲ ግዛዕ ምዛዕ። እሺ። በቃ። ሓንቲ ተሪፋትካ። ሓንቲ ማ የላን። እ? የላን። ሕራይ፣ እሺ። ካብ ሰውነት ኣካላትና ሓሙሽተ ዝላጸዩ ቦታታት። ሓሙሽተ ጸጉሪ። እሺ። ክልተ። እሺ። ሰለስተ። ዋ። ንሱ ደኣ ሓደ ግዜ እሺ፣ ሓደ። እሺ። ክልተ። እሺ። ሰለስተ። እሺ። ሰለስተ፣ እዚ ግን ረዓይ፣ ክልተ እያ። ዋይ። ኣካል እያ። እሺ፣ ደሓን። ኣርባዕተ። እሺ፣ እሺ። ካይ ከምጻእኪ። ኣግዛዓትሉ እያ። ኣምጻያ። ንዓኩ ኸ ሓንቲ ሓፍቲ ኣለቶ። ንዓኻ ሓትነኻ ኮነትን። ግን እንታይ ከ? ኣኮኻ ሓንቲ ሓፍቲ ኣለቶ። እሺ። ንዓኻ ሓትነኻ ኮነትን። ግን እንታይ ከ? ኣካ ሓንቲ ሓፍቲ እኒአቶ። እቲ ሰብኣይ እንታይ ይበሃል ኢለ? ኣኮይ እኒኤ ሓፍቱ። ኦኬ። ቦዶ ወይ ብገለ ይራኸቡ ኣለዉ ማለት እዩ። ወይ ቦቦ ወይ ቦዶ ይራኸቡ ኣለዉ ንሶም። እዚኣ ተለፈኒ። ተለፈካ? እሺ። ኣቦ ዳዊት ክልተ ቆልዑ ኣለዎ። እቲ ሓደ እዮብ እዩ፣ እቲ ሓደ መን? ኣቦ ዳዊት ክልተ ቆልዑ ኣለዎ። እቲ ሓደ እዮብ እዩ፣ እቲ ሓደ መን? ዳዊት። የቐንየልና። ደስ ዳበለካ ንበር። ሰላም። ሰላም። ምስ መን ኢና? ክቡር ዶክተር ኣብይ ለማ ይበሃል። እሺ፣ ክቡር ዶክተር፣ ሕቶ ክንሓተኩም ኢና። ችግር የለም። ሕራይ፣ ዘይጠነሰ ዝወልድ ፍጡር እስኪ። ዘይጠነሰ ዝወልድ ፍጡር። ዘይጠነሰ ዝወልድ ፍጡር የለን። ሞክር እስኪ። ዘይጠነሰ ዝወልድ ፍጡር። ኧረ፣ እዚኣ ትሕለፈኒ። እዋይ መርየም፣ ኣተ ንዓኺ እኮ ኣይኮነን ቤት ትምህርቲ፣ ዩኒቨርሲቲ ሙሉእ ኣብቲ ርእስኺ ተተኸልኪ ምተረዳእክኒ ነይሩ። ዕውር የፍቅር ዶ? እንታይ ኮይኑ ደኣ? ብልብኻ እዩ ዝፍቀር እኮ። ከመይ ገይሩ ዘይረኣየስ ከመይ ገይሩ የፍቅር? ንዓይ ፍቕሪ ማለት ምልምማድ እንድዩ። ሓንቲ ዝለመዳ ሰብ ብዓይኑ ይረኣያ፣ ሓልዮታ፣ ኩሉ ነገራ ርእዩ ካብ ልቡ እዩ ዘፍቅር፣ ዓይኑ ኣይኮነን ዘፍቅር ኢለ እየ ዝኣምን። እሺ፣ ጽቡቕ መልሲ እዩ። ጸማም የሽትት ዶ? ጸማም በፍንጭኡ ዘይጸመመ። ኣኮኻ ሓንቲ ሓፍቲ ኣለቶ። ንዓኻ ሓትነኻ ኣይኮነትን። እንታይ ከ? ኣኮይ? ሓንቲ ሓፍቲ ኣለቶ። ንዓኻ ሓትነኻ ኣይኮነትን። እንታይ ከ? ንዓይ ሓትነ ኣይኮነትን፣ ኣኮይ ግን ሓፍቲ እኒአቶ። ስለዚ ብኣዲኡ ዶ፣ ብእንዳዲኡ፣ ብእንዳቦኡ ዶ ተወሊዳ ትኾን? እንታይ ዓይነት ጣውላ ዝኾነ ርእሲ ዶ ህይወታ? ሞክር። ኣኮይ ንዓይ ሓንቲ ሓፍቲ እኒአቶ፣ ኣኮይ ሓፍቲ ኣለቶ። ሓትነይ ማለት እያ፣ ግን ሓትነይ ኣይኮነት። ሓፍቱ ንዕኡ እሞ። ኣኮኻ ሓንቲ ሓፍቲ ኣለቶ፣ ንዓኻ ሓትነኻ ኣይኮነትን። እንታይ ከ ግን ንዓኻ? ኣኮይ ሓትኖ እኒአቶ። ሓንቲ ሓፍቲ ኣለቶ፣ ንዓኻ ሓትነኻ ኣይኮነትን። ንዓኻ እያ ሓትነኻ ዘይኮነት። ንዕኡ ግን ሓፍቱ እያ። እወ። እሞ ንዓይ ሓትነይ ተኾይና፣ ተዘይኮይና እባ እንታይ ትብሉኒ ኣለኹም? ኣኞሃ፣ ገጅጅካ ጅኞ። ዋ። ሞክር። ኣቦ እዮብ ክልተ ቆልዑት ኣለዎ። እቲ ሓደ ዳዊት፣ እቲ ሓደ መን? እዮብ። ነፍቃሪትካ ደርፊ ጋብዝ። ኣማርኛ እያ ግን ይቅርታ ግበሩለይ ክደርፈላ። ማልዶ ከንፋስ ጋር እንዲቆየኝ ደጅ፣ ምነው ጠረንሽ ጥለሽው ባትሄጂ፣ ኧረ ልቤ፣ ልቤ፣ ልቤ ሚዛን አልባ፣ የቅጽበት ያው ፍቕረኛይ ነይራስ ሓፍተይ ክቕይራ ንዝደለኹ ጓል ኣንስተይቲ እየ ክደርፈላ። ንቐይሮ እውይ ዋይ ዋየ፣ ንቐይሮ፣ ንቐይሮ እውይ ዋይ ዋየ፣ ንቐይሮ እቲ ፍቕርናስ ሕውነት ንግበሮ፣ እቲ ፍቕርናስ ሕውነት ንግበሮ። ንበይነይ ይጥዓመኒ ዝብል ሰብ ከሳር እዩ። ሰብ ምኽሳር ማለት ድማ ሳዕቤኑ ጉድኣት እዩ። ዘይሰኣንካዮ ነገር ኣቤት እባ ክክር። የቐንየለይ። ኣረይ፣ እሺ፣ ጽቡቕ መልሲ እዩ። የቐንየልና። የቐንየልና። ደስ ዳበለካ ንበር። ምስ መን ኢና? ምስ ኣዱ። እሺ፣ ኣዱ፣ ከይጠነሰ ዝወልድ ፍጡር። ከይጠነሰ ዝወልድ? ኣይ፣ ከይጠነሰ እንደ ምናልባት እንቋቑሖ ዘውድቕ ገለ ሰሙንስ ናብ ምጥናስ ይኽእል ሰብ። ኖ፣ ኖ፣ ከይጠነሰ ዘይወልድ ፍጡር። ወላ ካብ ወዲ ሰብ። እወ፣ ወዲ ሰብስ ኣይ እንዴ? ሞክር። ኣይተለፈን እያ። ፈዛዝ። ንምኮን። እሺ፣ ናብ ካልኣይ ሕቶና። ዓይነ ስውር ከፍቅር ይኽእል ዶ? እወ። ከመይ ገይሩ ዘይረኣየ ዶ ይፍቅር እዩ? ማለት ግድን ርኢኻዮ ከምዚ መልክዓ እንትና ጸቢቓ ሓሚቓ ኢልካ ኮንካን ከተፍቅራ። ሓቂ ምሳኻ ዝውዕል ሰብ ኣሎ። በተሓሳስብኡ ወይ ዝኾነ ጸባይ ገለ ተመቺካ፣ ኣነጋግርኡ ከምዚ ኣንደበት ገለ ተመቺካ ተፍቅሮ ሰብ እውን ከሎ እዩ። ኣይ፣ እዚ ፍቕሪ ሓያል። እሺ፣ ካብ ሰውነትና ሓሙሽተ ዝላጸዩ ኣካላት። ጨጉሪ። እሺ። ማለት ናይ ርእስና ጨጉሪ። እሺ። ብብት። እሺ። ጭሕሚ። እሺ። ፓውዳ ናይ ታሕቲ እያ እምበር። ሓሙሽተ ድሕሪ ኣርባዕተ ኢለ ሓደ። ብዙሕ ዝተለመደ እምበር ኣጓላት ከዓ እዚ ንእግረን ግዛዕ ዝገብረ ሸይ ዝገብራ እየን። እዚኣ ናይ መጨረሻ ሕቶ እያ። ነኮኻ ሓንቲ ሓፍቲ ኣለቶ። ንዓኻ ሓትነኻ ኣይኮነትን። እንታይ ከ ደኣ? ኣደ። የቐንየልና። እሺ ኣብርሽ፣ ዝተፈላለየ ሕቶታት ክሓተካ እየ። ሕራይ፣ ከይጠነሰ ዝወልድ ፍጥረት። ከይጠነሰ ዝወልድ ፍጥረት እንደ? ሞክር። እንታይ? ድሙ? ኣይተመለሰን። ድሙ ኸ ከይጠነሰ ዶ ትወልድ እያ? እስኪ ካንጋሮ? ሞክር። እንደ ኣንጭዋ። ሞክር። በቃ ኣይፈልጥን። ኣይትፈልጣን? እወ። ሕራይ። ኣያ፣ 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 ኣያ። ዓይነ ስውር የፍቅር ዶ? ዓይነ ስውር፣ እወ። ከመይ ገይሩ? ብኢዱ ዳህሲሱ ገለ። እሺ። ብኢዱ ዳህሲሱ፣ ሕራይ፣ እሺ፣ ግን እታ መልስስ ኣይኮነን። ግልፂ ግበረልና። ኣይተረደአትናን እምበር። ዋ፣ ዝሮ ዝሮ ኣነ መሊሰ ኣለኹ። ሶስቲ ጃና። ከፍቅር ይኽእል እዩ። እሺ እሞ ከመይ ገይሩ? ኣነ ደኣ ዳህሲሱ ገለ፣ ብኢዱ ገለ ዳህሲሱ፣ ካብኡ ከዓ ብሓሳብ ዝተመቸዎ ሰብ ክፍቅር ይኽእል እዩ። ሕራይ፣ ጸማም ብምንታይ ይሽትት? ጸማም እታ ወዲ፣ እታ ወዲ ጽናሕ። በፍንጭኡ። በፍንጭኡ ይሽትት። እወ። በፍንጭኡ? ታረል፣ ኣታ ቤት በዝኑ? በዝኑ? እሺ። ነዚ ወደይ እዚ ግን ልኾን ቃል ስኢነ። እሺ። ኣኮኻ ሓንቲ ሓፍቲ ኣለቶ። እዋ። ንዓኻ ሓትነኻ ኣይኮነትን። ግን እዋ። እንታይ ከ? ኣኮኻ ሓንቲ ሓፍቲ ኣለቶ። ሓንቲ ሓፍቲ ኣለቶ ንሰልኪ? ኣኮኻ ሓንቲ ሓፍቲ ኣለቶ። እዋ። ንዓኻ ሓትነኻ ኣይኮነትን። ግን እንታይ ከ? አይዞሽ ገለቴ፣ አይዞሽ፣ አይዞሽ፣ በቃ። ሓፍተይ። እንድዒ? ኣቦ ዳዊት ክልተ ቆልዑት ኣለውዎ። እሺ። እቲ ሓደ እዮብ እዩ፣ እቲ ሓደ መን እዩ? እቲ ሓደ ሓጎስ። መለስክን? ኣቤት ርእሲ፣ ኣቤት ርእሲ። ሕራይ ኣብርሸይ የቐንየልና። ደስ ዳበለካ ንበር። እሺ። Thank you.